አብርሃም ወነቢ ሙሴ፣ አምላከ አብርሃም ወነቢ ሙሴ፣ አጋእዝተ ዓለም ቅድስት ሥላሴ፣ ተመስገኑ፣ ተመስገኑ፣ ተመስገኑ ትብል ኣላ ነፍሰይ ብውዳሴ። በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ሓዲርኩም? ከመይ ውዒልኩም? ኣነ እግዚኣብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚኣብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐናን ዘክበረናን ክብርን ምስጋናን ኣምልኮን ውዳሴን ንዘለኣለም ንዕኡ ይኹኖ። ከምኡ እውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡ ንኹሎም ቅዱሳንና እግዚኣብሔር ኣምላኽና ብዝሃቦም ክብሪ ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘለኣለም ንዕኦም ይኹን። ኣሜን። ሰነ ባሕቲ 1 ናይ ዕለቱ ስንክሳር። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ። ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕጸኑ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። በዚ ሎማዓንቲ ቅድስቲ ድንግል ማርያም ኣዴና ዝተወለደትሉ ወርሓዊ በዓላ እዩ። መሐጎሲትና ባሕቲ ይግበረልና። ባሕቲ ሓጎስ፣ ባሕቲ ጥዕና፣ ባሕቲ ሰላም፣ ባሕቲ ፍቕሪ፣ ባሕቲ እምነት፣ ባሕቲ ንስሓ ጽድቅን ይግበረልና። ኣሜን። ዮም ፍስሓ ኮነ፣ ፍስሓ ኮነ በእንተ ልደታ ለማርያም። ሎሚ ፍስሓ ኮይኑ፣ ፍስሓ ኮይኑ ድንግል ኣዴና ተወሊዳትልና። በረኸትን ኣማላድነትን ጣዕሚ ፍቕሪ ናይ ወላዲተ ኣምላኽ ቅድስቲ ድንግል ማርያም ኣዴና ምስ ኩላትና ይኹን። ወርሓዊ በዓል ልደታ ማርያም እዩ። ቅድስቲ ድንግል ማርያምን ከምኡ ድማ ወርሓዊ በዓል ኣቡነ እንድርያስን እዩ። በረኸቶምን ረድኤቶምን ኣብ ዘለኹሞ ምስ ኩላትኩም ይኹን። ብቓል ኪዳና ተሓልወና ወላዲተ ኣምላኽ። ኩሎም በረኸቶም ይሕደረና ብዝሎማዓንቲ ውዕሎ ቅዱሳን ኣሜን። ሰነ 1 ዝኽበሩ ዓመታዊ ናይ ቅዱሳን በዓላት ድማ እዚኦም እዮም። ቅዱስ ዮሴፍ ጻድቅ። ቤተ ክርስቲያንና በዚ ስም ብዙሓት ቅዱሳን ዮሴፋት ኣለዉ። ብፍላይ ድማ እስራኤል ዝተባህለ ወዲ ቅዱስ ያዕቆብ ቅዱስ ዮሴፍ ካብ ኩሉ ቀዳምነት ይሕዝ። ኣብ ዓቢ ቅዱስ መጽሓፍና ብስፍሓት ታሪኾም ካብ ዝተጻሕፈሎም ቅዱሳን ግን ሓደ እዩ። ስለ ቅዱስ ዮሴፍ ዝርዝር ታሪኽ ንምርካብ ኦሪት ዘፍጥረት ካብ ምዕራፍ 39 ስጋብ 50 ምንባብ ይግብአና እዩ። ካብዚ ዝተረፈ ኣብ ዜና ቤተ ክርስቲያን ስለዚ ቅዱስ ብዙሕ ተባሂሉ እዩ። መጽሓፍ ቅዱስ ክጅምር ከሎ ስለ ቅዱስ ሰብ ኣዳም ይነግረና፣ ቀጺሉ ድማ ስለ ቅዱሳን ይነግረና። ሴት፣ ሄኖክ፣ ኖህ፣ ሴም፣ ኣብርሃም፣ ይስሐቅና ያዕቆብ ነጊርና ኣብ ቅዱስ ዮሴፍ ንበጽሕ። ቅዱስ ዮሴፍ ያዕቆብ ወይ ከዓ እስራኤል ካብ ዝፈትዋ ሰበይቱ ራሄል ካብ ዝወለዶም ክልተ ዝፈትዎም ቆልዑ ደቁ ሓደ እዩ። እዚ ቅዱስ ኣደኡ እኳ እንተሞተት ኣብ ቅድሚ ኣቦኡን ኣብ ቅድሚ ፈጣሪኡን ሞጎስ ነበሮ። ምኽንያቱ ቅኑዕን ተኣዛዝን ናይ ፍቕሪ ሰብን ነበረ። ከማን ኣምሪሮም ንጸልእዎ የሕዋቱ ክፍኣት ኣይሓስብን ነበረ። እኳ ደኣ ንዕኦም ምሳሕ ስንቂ ሒዙ ክደልዮም ኣብ በረኻ ይንከራተት ነበረ። ኣብ መንገዲ ክጠሚ ከሎ በኸየ እምበር ምስሖም ኣይበልዓሎምን። ናይ ኣቦታቱ ኣምላኽ ግን ንእምኒ ባኒ ገይሩ መገቦ። 10ኦም ኣሕዋቱ ግን ስለ ህያውነቱ ክቐትልዎ ተማኸሩ። ካብ ፈጣሪኡ ረኺቡ ብዝነገሮም ሕልሚ ወይ ከዓ ኣብ ልዕለና ክነግስ እዩ ኢሎም ቀንእሉ እሞ ኣብ ፍጻሜ ግን ብናሁ ይሁዳ ምኽሪ ንዓረብ ነጋዶ ሸጥዎ። በዚ ከኣ ንምስክረ ስጋዌ ንናይ ጎይታናን ኣምላኽናን ኢየሱስ ክርስቶስ ምሻጡን ሕማማቱን ምሳሌ ንኽኸውን በቕዐ። የሕዋቱ ንኽፍኣት እኳ እንተሸጥዎ፣ ኣብ ውሽጢ ግን ፍቓድ እግዚኣብሔር ነበረ እሞ፣ ብባርነት ኣብ ዝተሸጠሉ ኣብ ናይ ጲጥፋራ ቤት ፈጣሪኡ ሞገስ ኮኑ። ሞገስ ኮኖ። ንእስነቱ ብፍቕሪ እግዚኣብሔር ጽቡቕ ገይሩ ኣሲርዎ ስለ ዝነበረ፣ ናይ ጲጥፋራ ሰበይቲ ናይ ዝሙት ሕቶ ኣየንበርክኾን። ወላ ሓደ ኣይረእየናን ክትብሎ ከላ፣ እፎ እገብር ኃጢአተ በቅድመ እግዚኣብሔር፣ ወላ ሓደ እኳ እንተ ዘይረኣየና ሰብ ከመይ ገይረ ኣብ ቅድሚ ፈጣሪየ ሓጢኣት ክሰርሕ ይኽእል ብምባል ካብ በደል ኣምሊጡ እዩ። ስለዚ ድማ ናይ እስር ቤት ቅጽዓት ረኸቦ። ጎይታ ምስኡ ስለ ዝኾነ ኣብ እስር ቤት ሞገስ ረኸበ እሞ ሓለቕነት፣ ሕልፍነት ወይ ከዓ ሓላፍነት ተሾመ። ኢሃደረ ዮሴፍ ዘእንበለ ሲመት ከም ዝብል መጽሓፍ ቅዱስ። ድሕሪኡ ድማ ናይ ንጉስ ናይ ፈርዖን ሕልሚ ተርጎመ። ቀጺሉ ድማ ንጉስ ብናይ ትርጓሜ ሕልሚ ኣስደመሞ። ፈርዖን ድማ ንቅዱስ ዮሴፍ ኣብ ግዝኣቱ ኣብ ግብጺ ሾሞ። ቅዱስ ዮሴፍ ኣብ ምድሪ ግብጺ ነጊሱ ንህዝቡ ካብ ጥምየት ኣድሓኖም። ንቅዱስ ኣቦኡ ንእስራኤልን ክፉእ ንዝገበርዎ የሕዋቱን መጋቢ ኮኖም። ኣስኔት ወይ ከዓኒ ኣሰኔት ትበሃል ጓል ተመርዕዩ ንኤፍሬምን ምናሴን ዝተባህሉ ቆልዑ ኣፍረያ። ኣብ መንጎ ኩሉ ንእግዚኣብሔር ኣሐጒሱ፣ ካብ ኣቦኡ እውን ምርቓትን በረኸትን ተቐቢሉ፣ ኣብ 110 ዓመቱ በዛ መዓልቲ እዚኣ ብጽድቂ ሽምግልና የዕረፈ። ወገናቱ ከኣ ብኽብርን ብንብዓትን ቀበርዎ። "ዓጽመይ ኣፍልሱ" ኢሉ ከም ብዝተዛረቦ ትንቢት መሰረት ደቁ በዓል ቅዱስ ሙሴ ካብ ግብጺ ባርነት ክወጹ ከለዉ ዓጽሙ ናብ ከነኣን ኣፍለስዎ። በረኸት ናይ ቅዱስ ዮሴፍ ለዋህ ይሕደረና፣ ኣሜን። ቅዱስ ለውንቲዮስ ሰማዕት። እዚ ቅዱስ ዝተወልደ ኣብ 300 ክፍለ ዘመን ኣከባቢ ክኸውን ከሎ፣ ሃገሩ ጠራብሎስ ትበሃል። ኣብቲ ወቕቲ ብወተሃደርነት ንነገስታቱ የገልግል ነበረ። ድንግልን ምልኩዕን ደም ግባቱ ዝመልኣሉ መንእሰይ ስለ ዝነበረ፣ ኣብ ቅድሚ ሰብ ሞገስ ነበሮ። ንሱ ግን ወተሃደር እኳ እንተኾነ፣ ጾምን ጸሎትን የዘውትር ነበረ። ብፍላይ ድማ ናይ ዳዊት መዝሙር እንዳመላለሰ ይጽልዮን ይፈትዎን ነበረ። ንግግሩ ኩሉ ብመንፈስ ቅዱስ ጨውነት ዝተቃመመ ስለ ዝኾነ፣ ብዙሓት የዕሩኽቱ ካብ ክሕደት ናብ ሃይማኖት፣ ካብ ክፍኣት ናብ ሕያውነት መሊሱ እዩ። ናይ መከራ ዘመን ኣብ ዝበጽሐ ግዜ ከኣ ብጋህዲ ናይ ክርስቶስ ስም ይሰብኽ ነበረ። ክፉኣት ሰባት ከሲሶም ኣብ ቅድሚ መኮንን ወይ ከዓ ንጉስ ኣብ ዝቐረበ ግዜ ኣይፈርሐን። ወታደራት ኣብ መሬት ደርብዮም እንዳቐጥቀጥዎ፣ ደሙ ከም ጎርፊ እንዳተቐድሐ፣ ንሱ ግን ይዝምር ነበረ። ኣብ መጨረሽታ ግን ስለ ክርስቶስ ፍቕሪ ክሳዱ ተሰየፈ። ቅዱስ ለውንቲዮስ ብጣዕሚ ተኣምረኛ ሰማዕት እዩ እሞ፣ ብእምነት ንጸውዓዮ። ቤተ ክርስቲያን ድማ ሎሚ ናይዚ ቅዱስ ተኣምራት ትዝክር። ቅዳሴ ቤቱ ዝተኸበረሉ በዚ ዕለት እዩ። በረኸቱ ይሕደረና፣ ኣሜን። ኣምላከ ቅዱሳን ወርሒ ሰነ ናይ ፍረ፣ ናይ በረኸት፣ ናይ ንስሓ፣ ናይ ጽድቂ ገይሩ ይሃበና፣ ኣሜን። ካብ ሰማዕት ቅዱስ ለውንቲዮስ ጽንዓትን ጸጋ በረኸትን ይኽፈለና፣ ኣሜን። ሰነ 1 ባሕቲ ዝኽበሩ ዓመታዊ ናይ ቅዱሳን በዓላት፦ ቅዱስ ዮሴፍ ጻድቅ ወዲ ያዕቆብ፣ ኣዴና ኣስኔት ወይ ከዓ ሰበይቲ ቅዱስ ዮሴፍ፣ ቅዱስ ለውንቲዮስ ክቡር ሰማዕት፣ ቅዱስ ቢፋሞን ሰማዕት፣ ቅዱስ ቆዝሞስ ሰማዕት። ወርሓዊ በዓላት ድማ ልደታ ለቅድስተ ቅዱሳን ንጽሕተ ንጹሃን ወላዲተ ኣምላኽ ዝኾነት ቅድስቲ ድንግል ማርያም ኣዴና፣ ቅዱስ በርተሎሜዎስ ሐዋርያ፣ ቅዱስ ሚልኪ ቁዝማዊ፣ ቅዱስ ራጉኤል ሊቀ መላእክት፣ ቅዱሳን ኢያቄም ወሃና ወለዲ ኣዴና ማርያም፣ ኣቡነ እንድርያስ። በረኸቶም ይሕደረና። ዮሴፍ ከኣ ከምዚ ዝስዕብ በሎም፣ ኣነ እቲ ናብ ግብጺ ዝሸጥኩምኒ ዮሴፍ ሓውኩም እየ። ኣምላኽ እዩ ህይወት ንምድሓን ቀቅድመኹም ዝለኣኸኒ እሞ፣ ናብዚ ስለ ዝሸጥኩምኒ ኣይትጓሃዩ፣ ኣይትጨነቑ። ኣምላኽ ግና ኣብ ግብጺ ኣብ ምድሪ ትርፊ ምእንቲ ክትኮኖ ክትኮኑ ብዘደንቕ መገዲ ንህይወትኩም ምእንቲ ከድሕን ቀቅድሜኹም ለኣኸኒ። ዘፍጥረት ምዕራፍ 45 ካብ ፍቕዲ 4 ክሳብ 8 ንረኽቦ ማለት እዩ። በረኸቱ ናይ ቅዱስ ዮሴፍ፣ ናይ ቅዱስ ኣቦና ሰማዕት ለውንትንዮስ፣ ናይ ቅድስቲ ድንግል ማርያም ኣዴና ፍቕራ፣ ኣማላድነታ፣ ጣዕማ፣ ጸሎታ ምስ ኩላትና ደቂ ተዋህዶ ይኹን። ኣሜን። ስንክሳር ደም ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን። ለይኩን።